ምስ ሙሳ ካብ ትምህርቲ ኣብ ዩኒቨርሲቲ ጀሚርና ኢና ንፋለጥ። ዋላ እኳ ቅድሜና ሓደ ዓመት ተነበረ፣ ናይ ቀረባ ርክብ ነይሩና። ብድሕሪኡ ከዓ ኣብ ሰውራ ኣጋጣሚ ኮይኑ ክልቴና ኣብ ሓለዋ ሰውራ ተመዲብና ማለት እዩ። ኣብ ሓለዋ ሰውራ ኣብ ዝተፈላለየ ጨናፍር ኢና ነርና። ድሕሪ ምዝላቕ ኢና ኣብ ሓደ ቦታ ንራኸብ። 79 ማለት እዩ። 79 ኣብ ሓደ ማእከላይ ቦታ ኣብ ሓደ ዝነበርናሉ እዋናት ንሱ ከም ሓላፊ፣ ኣነ ከዓ ናይ ካልእ ጨንፈር ሓላፊ ስለ ዝነበርኩ፣ ናይ ስራሕ ርክብ ነይሩና። ኣብዚ ናይ ስራሕ ርክብ ሙሳ ናይ ቤት ጽሕፈት ሓላፊ ስለ ዝነበረ ነቲ ክፍሊ ብግቡእ ናይ ምምሕዳሩ ብቕዓት ነይርዎ። ደኺመ፣ ጸሊኡኒ ገለ ከይበለ ነቲ ክፍሊ ሲ ኣብቲ ዝብጻሕ ደረጃ ከብጽሖ ክኢሉ ማለት እዩ። ብኸምዚ ደረጃ እዚ ኣብቲ ክፍሊ ብሓደ ድሕሪ ምጽናሕ ኣነ ኣጋጣሚ ናብ ሚኒስትሪ ፍትሒ ስለ ዝተቐየርኩ ካብኡ ንደሓር እቲ ርክብና ናይ ማዕዶ እዩ ነይሩ ማለት እዩ። ብድሕሪኡ ግን ኣብ ሚኒስትሪ ፍትሒ ከዓ ንራኸብ። ኣብ ሚኒስትሪ ፍትሒ ንሱ እንዳ ኣኽባር ሕጊ፣ ኣነ ከዓ ኣብቲ ቤት ጽሕፈት ሚኒስትሪ ፍትሒ ነይርና። ኣብዚ እውን ጥቡቕ ዝኾነ ናይ ስራሕ ርክብ ነይሩና ማለት እዩ። ብልጫታት ፍሉይ እዩ። ተምሃራይ ኮይኑ እውን ዝድነቕ ተምሃራይ እዩ ነይሩ። ዓቕሚ ነይርዎ። ክሰርሕ እየ በሃላይ እዩ ነይሩ። ምስ ሰብ ሕጉስ እዩ ነይሩ። ንኹሉ ኣባል ከከም ኩነታቱ ናይ ምእራሙን ኣብ ቀጻሊ ጉዕዞኡ በቲ ዝድለ መንገዲ ክቕጽል ከም ዘለዎ ኣብ ምግባርን እዚ ዓቢ ስራሕ እዩ ሰሪሑ ክብል ዝኽእል። ስለዚ ከም ሓላፊ ጥራሕ ዘይኮነሲ ኣብቲ ውልቃዊ ተበግሶታቱ እውን ብኩሉ ኣባልቲ ሓለዋ ሰውራ ዝምስገን ዓይነት ሰብ እዩ ነይሩ ክብል ይክእል። ድናይብ ከዓ 75 ኣብ ግርግረት ዝበሃል ቦታ ሓለዋ ሰውራ ኢና ንፋለጥ። ወዲ ናይብ ሪኦ ከለኹ፣ ኣብ ኩሉ ኩነታቱ ኣነ ክገልጾ ቁሩብ ክብድ ብለኒ እቲ እዋንቲ ማለተይ እየ። ምኽንያቱ ናይ ስራሕ ሰብ እዩ፣ ከም ሰብ ኣፍልጦ ዘለዎ፣ ብፍላይ ከዓ ኣብ ሓለዋ ሰውራ ብሕጊ ዝጀመረ ስለ ዝኾነ፣ ናይ ሕጊ ሰብ ስለ ዝኾነ፣ ኣተሓሕዝኡ፣ ኣመሃህርኡ፣ ኣተኣላልይኡ ብኩሉ ክትሪኦ ከለኻ ብቕዓት ዘለዎ ሰብ እዩ። ምስ ወዲ ናይብ ነዊሕ ኢና ተጓዒዝና። ካብኡ ቀጺልና ድሕሪ ካብ ሳሕል ካብ ግርግረት ንደቡብ፣ ዞባ ደቡብ ዝበሃል ቦታ ዓዲ ርሶ፣ ኣብኡ እውን ብሓንሳእ ቀጺልና ናብ ሓለዋ ሰውራ ማለት እዩ። ከም መርማሪ፣ ከም ሓላፊ፣ ከም ኩሉ ኮይኑ እዩ ዝሰርሕ ወዲ ናይብ። ስራሕ ንዕኡ ህይወት እዩ፣ ምስናይ ኣፍልጥኡ። ስለዚ ንወዲ ናይብ ኣነ ብዝለዓለ ደረጃ እየ ዝጥምቶ። ናይ ወዲ ናይብ ከምዚ ዓይነት ከጋጥም ኣዝዩ ከቢድ ነገር እዩ። ብትብዓት፣ ብዓቕሊ ሰባት ናይ ምቕያር ዓቕሙ ኣዝዩ ዓብዪ እዩ። ምኽንያቱ ብስራሕ ናይ በዓል ወዲ ናይብ ካልኦት ከምኣቶም ዝኣምሰሉ ብጾት ኣዝዮም ሓያላት ዝነበሩ ሰባት ናይ ክቕይሩ ምኽኣሎም ብጣዕሚ ዓብዪ ነገር እዩ ነይሩ። ኣብ ሓለዋ ሰውራ ተቐይሮም፣ ሰባት ተቐይሮም ብሰንኮም፣ እንደገና ናብ ኣሃዱኦም ዝምለስሉ፣ እንደገና ከምዚ ዝብለካ ዝጸናሕኩ ምሩኻት ናይ ክቃለሱ ክጋደሉ ናይ ምኽኣሎም ብሰንኪ እዞም ሰባት እዚኣቶም፣ ብሰንኪ ናይ በዓል ወዲ ናይብ ቃልሲ እዩ ማለት እየ። ስለዚ ሓያል ዓቕምን ሓያል ሓይልን እዩ ነይርዎም ኣብቲ ኣብ በዓል ወዲ ናይብ ኣብቲ ቃልሲ፣ ብፍላይ ከዓ ወዲ ናይብ ሓላፊ ናይ ሓለዋ ሰውራ ኮይኑ ኣብ ምርመራ ዋሳእ፣ ኣብ ምእላይ ናይ ኣባላት ዋሳእ፣ ኣብ ምምሃር ናይ ሕጊ ይዋሳእ፣ ኣብ ኩሉ ነገሩ እየ ዝብለካ። ስለዚ ወዲ ናይብ ብቕዓቱ ኩሉ ነገሩ ሲ ኣዝዩ ፍሉይ ሰብ እዩ ነይሩ ክብል እኽእል ኣነ። ምስ ተጋዳላይ ሙሳ ናይብ ካብ 1977 ኣብ ደቀምሓረ፣ ከም ሓላፊ ጨንፈር ናይ ኣብ ደቀምሓረ ዝነበረት ናይ ሓለዋ ሰውራ ከሎ፣ ኣነ ከዓ ከም ኣባል ክፍሊ ህዝቢ ኣብቲ ከባቢ እንከለኹ ኢና ንፋለጥ። እዚ ብድሕሪኡ ኣብ ምዝላቕ ከዓ ናብ ሓለዋ ሰውራ ተሰሊፈ ካብ 78 ማለት እዩ ክሳብ 1987 ካብ ሓለዋ ሰውራ ተቐይረ ናብ ክፍሊ ስለያን ጸጥታን ዝኸደሉ ብሓንሳብ ነርና ማለት እዩ። እቲ መጀመርታ ከም መርማሪ ነይሩ። ብድሕሪኡ ከዓኒ ድሕሪ ምዝላቕ እውን ንገዛእ ርእሱ ከም መርማሪ ቀጺሉ ከም ሓላፊ ቤት ጽሕፈት ናይ ክፍሊ ሓለዋ ሰውራ ነይሩ። ብስራሕ ዝመጸ ብዙሕ ጻዕቂ ስራሕ ዝነበሮ ስለ ዝኾነ፣ እቲ ስራሕ ብቐረባ ብሓንሳብ ስለ ዝነበርና፣ ነቲ ስራሕ ኣብ ምምራሕ ብቕዓት ነይርዎ፣ ጻዕቂ ነይርዎ። እቲ ክፍሊ ሓለዋ ሰውራ ዘማእክሎ ዝነበረ ስዉእ ሚኒስተር ዓሊ ሰይድ ዓብደላ እዩ። ግን ዝበዝሕ ግዜ ኣብ ግንባራት መርሕ ስለ ዝነበረ፣ ኩሉ እቲ ስራሕ ዳርጋ ናብ ሙሳ እዩ ተጠቕሊሉ ክስታይ ዝገብር ነይሩ። ስለዚ ንሱ ከም መርማሪ፣ በቲ ሓደ ከኣ ነቶም ካልኦት መርመርቲ ኣብ ምርኣይን ጉዳያት ኣብ ምእላይን ካልእ ዝተፈላለየ ናይቲ ክፍሊ ሓለዋ ሰውራ ሰፊሕ ስለ ዝኾነ ከኣ ንዕኡ ኣብ ምምሕዳር ዝነበሮ ተራ ብጣዕሚ ልዑል እዩ። ብዝኾነ ግን እቲ ስራሕ ብጽፉፍ ከም ዝኸይድ፣ ኣብ ርእሲኡ እውን ከም ሰብ መጠን ምስ ብጾቱ ብጽቡቕ ዝኸይድ፣ ዝኣሊ፣ ዝሓሊ ብጻይ ከም ዝነበረ እየ ዝፈልጦ። ሙሳ ኣብ ነብስኻ ናይ ምምዕባል ሓደ ካብቶም ዝደፍእ ዝነበረ እዩ። ሓደ ንነብሱ፣ ኣብ ብጾቱ እውን ከምኡ ኣብ ትምህርቲ ዝደፍእ እዩ። ብልዕሊ ኩሉ ግን ስራሕ ጻዕቂ ስለ ዝነበረ፣ እቲ ነብስኻ ኣብ ምምዕባል ኣብ ሜዳ እንከለና ብዙሕ ክስታያት ዝድፍኣሉ ኣይኮነን። ምኽንያቱ እቲ ስራሕ ንገዛእ ርእሱ ለይትን መዓልትን ክሳብ ፍርቂ ለይቲ ትሰርሕ እንድሕር ኮንካ፣ ኣብ ነብስኻ ምምዕባል ትገብሮ ነገራት ይድርተካ እዩ እቲ ስራሕ። ግን ድሕሪ ናጽነት እቲ ግዜ ምስ ተረኽበ፣ ነብሱ ኣብ ምምዕባል፣ ብፍላይ ከኣ ምስ ናይ ሕጊ ትምህርቲ፣ እቲ ኣቋሪጽዎ ዝመጸ ትምህርቲ ከማዕብሎን ነብሱ ኣማዕቢሉ እውን ኣብ ዝለዓለ ደረጃ ንክበጽሕን ኣኽኢልዎ እዩ። ስለዚ እዚ ከኣ ካብቲ ቅድም ዝነበሮ ዝተበገሰ ደኣ እምበር ደሓር ዝተጠርየ ኣይኮነን። ኣብቲ ኣብ ሰውራ ኣብ ዝነበርናሉ ግዜ ግን በቲ ዝነበሮ ፍልጠት ተጠቒሙ፣ እቲ ዝከኣሎ ብጾቱ ንምምዕባል፣ ነብሱ እውን ብብቕዓት ነቲ ክፍሊ ንምምራሕ ዝከኣሎ ኣበርኪቱ እዩ። በብመድረኹ ክንገልጾ ኢና እምበር ናይ ሓጺር ግዜ ኣይኮነን ፍልጠትና። ፍልጠትና ካብ 1975 መወዳእታ፣ ኣብ መጀመርያ ኸዓ 76 ረኺበዮ። ቅድሚኡ ኣብ ዩኒቨርሲቲ ናይ ማዕዶ ሌላ እዩ ነይሩና። ዳሕራይ ምስ ተሰለፈ ግን ካብ 76 ቀጥታ ድሕሪ ምስላፉ ናብ ዞባ ደቡብ እዩ ተቐይሩ። ናብ ሓላዊ ሰውራ ሓላፊ ኮይኑ መጺኡ። ኣነ ኸኣ ኣብቲ ግዜ እቲ ኸኣ ናይ ዞባ ደቡብ ናይ ቁጠባ ሓላፊ ስለ ዝነበርኩ ብኣና ገይሩ ሓሊፉ ምሳና ውዒልና ሽዑ እዩ ሌላና። ኣብ ስርሑ ምስ ተመደበ ኣነ እውን ኣብቲ ቁጠባ ዝነበርኩሉ ኩላህና እውን ሓለፍቲ ስለ ዝነበርና ክልቴና ርክብና ኣይቀረባ እዩ ነይሩ። ንሓንሳብስ ናብ ሕውነት እውን ዳርጋ ተቐይሩ ነይሩ ኢኻ ክትብሎ ትኽእል። ክሳብ ምዝላቕ ዝነበረ ኩነታት ጽቡቕ እዩ። ሙሳ ሰማዒ፣ ኣዝዩ ንቑሕ፣ በሊሕ ሰብ እዩ ነይሩ። ንስራሕ ከኣ ዝተወፈየ ነይሩ። ኣብ ልዕሊ እቲ ናይ ሕጊ ክእለቱን ሞይኡን ልዙብ ዝኾነ ኣካይዳ ዝነበሮ ስለ ዝኾነ፣ ኩሉ ኣካይድኡ ምዙን እዩ ነይሩ። ናይ ብሓቂ እየ ክብሎ ብኸምኡ እየ ዘብሎ። ድሕሪ ምዝላቕ ምስ ኮነ እውን ኣብ ሓለዋ ሰውራ ዒታሮ ይሽክብ ስለ ዝነበረ፣ ብእዋኑ ርክባት ነይሩና እዩ። ኣብኡ እውን ከምኡ ናይ ቀረባ ፍልጠትን ምምኽኻርን ነይሩና፣ ንሓደ ዕላማ ከኣ ስለ ዘበልና። ስለዚ እቲ ስራሕ ናይ ሕጊ እዩ፣ ንሕና ከኣ ቁጠባና ብሓንሳብ ተዋሂድና ንሰርሓሉ ዝነበረ እዋናት ብዙሕ እዩ ነይሩ እየ ክብል። ከምቲ ዝበልኩ ከኣ ሰማዒ ስለ ዝኾነ፣ ዝተኻእለ መጠን ዝሰምዕ ሰብ ተኾይኑ ከኣ ናይ ብሓቂ ኣብቲ ህይወት ናይ ካልኦት ይኣቱ ኣሎ ማለት ስለ ዝኾነ ጽቡቕ መረዳእታ እዩ ነይሩና። ድሕሪ ናጽነት ከኣ ካልእ ቦታታት ከይዱ ክኸውን ይኽእል፣ ግን ኢሉ ኢሉ ኣነ እውን ኣብ ካልእ ቦታታት ነይረ ከኣ ኣብ መጨረሻ ናብ ሚኒስትሪ ትምህርቲ መጺና ብሓባር ሰራሕቲ ኮይንና። ስለዚ ሙሳሲ ብጻይ እዩ፣ ዓርከይ እዩ፣ ሓወይ እዩ ክብሎ ክእል ብኩሉ ኩሉ ልዙብ ዝኾነ ካይዳ ጌርና ኢና ንኸይድ ነይርና። ዝኾነ ይኹን ምኽሪ ዘድልየካ እንተልዩ ምስ ሙሳ ብቐረባ እንዳተራኸብና ኢና ጉዳያት ንፈትሕ ነይርና። ብፍላይ ናይ ሚኒስትሪ ትምህርቲ ከዓ ዘየላቦ ስራሕ ፍልጠትን ዕምቆትን ከዓ ስለ ዝሓትት፣ ምሳኻ ነዚ ባህርያት እዚ ሓቂፉ ስለ ዝኸይድ ኩሉ ክእለት ኣለዎ። ኣብ ዝኾነ ክኸውን ይኽእል እዩ። ናይ ሕጊ ሰብ እዩ ሙሳ፣ ናይ ኣካዳሚ ሰብ እዩ፣ ናይ ኩሉ ሶሻል ክሳይ ስለ ዘሎ ንኩሉ ኣቀናቢሩ ዝኸይድ ሰብ ስለ ዝነበረ ናይ ሓቂ ክሳራ እዩ። ናቱ ሳሲ ክሳራ እዩ ክብሎ ዝኽእል። ብዙሕ እውን መገልገለ ናይ ጉዳይ ጥዕና ኮይኑ ግን ሓሊፉ። ኣብኡ ከዓ ብዙሕ ዘጣዕስ ዘሎ ኮይኑ ይስማዓንን። ውዕልና ሓዲርና ክንሓልፍ እንዲና። ቅድሚ ምሕላፍ እቲ ብመንግስቲ ክግበር ዝጸንሐ ሓልዮት ኣብ ልዕሊኡ እዚ ዘይበሃል እዩ። ናይ ብሓቂ ብዙሕ ፈተነ ዝተኻይዱ እዩ። ስለ ዝተኻይዱ እዩ፣ ግን ኣንጻር ባህሪ እሞ እንተ ክትከውን ኸ ኮይኑ፣ ከም ካልኦት ብጾትና ሓሊፉ፣ ንሕና እውን ከነርክቦ ኢና። ግን ዘይበርስ ታሪኽ ገዲፉ ኸይዱ ኣሎ። መንግስቲ ሰማይ ከዓ ይዋርሶ። ሰውራ እፈልጦ እየ። ኣብ ደቀ ምሓረ እፈልጦ፣ ኣብ ከረን እፈልጦ፣ ኣብ ደጀን እውን እፈልጦ። እቲ ዝዓበየ ጦብላሕታ ዝገደፈለይ ግና መሳርሕቲ ምስ ኮንና እዩ። ኣብ ሚኒስትሪ ትምህርቲ ካብ 2003 ኣነ ክመጽእ ከለኹ ኣቐዲሙ እዩ ጸኒሕኒ። ሙሳ ከም ብሰለስተ እየ ዝገልጾ፣ ከም መሳርሕቲ፣ ከም ኣማኻሪ፣ ከም መዓዳይ፣ ምኽሪ ደልየ ክደሊ እንከለኹ ዝውከሶ፣ ከም መዛኒት ኸዓ ኣብ ንገሸሉ እዋን፣ ብሓባር ኣብ ንሰርሓሉ እዋን፣ ብሰለስተ እየ ክጠቕሶ ዝደሊ። ከም መሳርሕቲ ኢለ እንተጀመርኩ ይሓይሽ። ከም መሳርሕቲ ሙሳ ኣዝዩ ምቕሉል ሰብ እዩ፣ ጥንቁቕ ሰብ እዩ፣ ተሃዊኹ ኣይዛረብን እዩ። ዝዛረቡ ከዓ ዝፈልጥ ሰብ እዩ። ናይ ሕጊ ሰብ እዩ፣ ዝብሎ ዝፈልጥ ሰብ እዩ። መጀመርያ ኣብ መርገጺኡ ደው ዝበለ ሰብ እዩ። ኣብ መርገጺኡ ስእልካ ኣይተብሎን ኢኻ፣ ስእልካ ኣይደፍኦን ኢኻ። እንድሕሪ እቲ ናባኻ ዘለዎ ወሳኝ እንድሕሪ ተረዲእዎ ከዓ ብቐጥታ እዩ ዝቕበል። እንድሕሪ ኣብ ዝኾነ ነገር ተፈላሊኻ ከዓ እቲ ዝፈላልየካ እዩ ዝፈላልየካ እምበር፣ እቲ ብሓባር እትኸዶ ግን ጠቢቕና ኢና ንሕዞ ግን ነርና። ሕጂ ከም መማኽርቲ ከዓ ኮይኑ ዝኾነ ዘድልየኒ ነገራት እንተሃልዩ ኣብ ኦፊሱ ከይደ እየ ዝውከሶ። ኣነ ከም መምህር እየ ዝሪኦ። ምሳ ከም ማዕረ ዳይሬክተር ጀነራላት ስለ ዝኾና ማዕረ ከም ዝበሃል ነገራት የለን። ምሳ ዓቕሚ ዝነበሮ ሰብ እዩ። ዓሚቕ ዓቕሚ ዝነበሮ ሰብ እዩ። ኣነ ጥቀመሉ ነይረ ምሳ። ሕጂ ኣነ ጠፊእኒ እየ ዝብል። ኣማኻሪ ጠፊእኒ እየ ዝብል። መሳርሒ ጠፊእኒ ክብል ኣይክእልን እየ። ኣማኻሪ ጠፊእኒ እየ ዝብል። ኣብ ሰሓቕን ጸወታን ኣብ ንገሸሉ እዋን ንገሽ ነርና ብዙሕ ንባጽዕ ንገሽ ብሓባር ስራሕ ክህልወና ከሎ ንሳዋ ንገሽ ኣብታት ኣብ ንገሸሉ እዋን ሰሓቕን ዋዛን ነሕልፎ ምስ ሙሳ እሱ እዩ ዝረኣየኒ። እሱ ጠፊእኒ ማለት እዩ። ሙሳ ሰሓቓ እዩ። ክስሕቕ ከሎ ኣዝዩ ናይ ብሓቁ ስለ ትስሕቕ ደስ ኢልካ ኢኻ ትሰምዖ። ሙዚቃ ይስሓቑ። ስለዚ ንሕና ንሙሳ ጠፊእና ብኩሉ ሸነኻት። ስድራ ቤቱ ብቐንዲ ጠፊኡ፣ ንሃገር ጠፊኡ፣ ንዓና ከዓ ከም መሳርሕቲ ጠፊእና እዩ ዝብል። ረቢ ርሓመሉ፣ ኢና ልላህ ወኢና ኢላህ ራጅዑን። ሙሳ ሓወይ እዩ። ብሓንሰብ ኢና ዓቢና፣ ብሓንሰብ ኣብ ባጽዕ። ግን ኣብቲ ንእስነት ዕድሜና ምናልባት ሙሳ ብዙሕ ኣነ ይፈልጦ ኣይነበርኩን። ታሪኽ ናይ ሙሳ ከዘንቱ እንተኾይነ ገድላዊ ህይወት እየ። ምናልባት ቤተሰብ ኢና፣ ኣሕዋት ኢና። ግን እሱ ዘይኮንኩ ሕጂ ኣነ ዝዛረብ ብዛዕባ ሙሳ፣ ብዛዕባ ገድላዊ ህይወት። ገድላዊ ህይወተይ ከዓ ንሙሳ መጀመርታ ካብ ቤት ትምህርቲ ሳኗ ናብ ሓለዋ ሰውራ ምስ መጻእኩ እየ ዝፈልጦ ንሙሳ። ሙሳ ሕያዋይ፣ ሙሳ ፈቃር ሰብ። ኣነ መጀመርታ ሓለዋ ሰውራ ክምደብ እንከለኹ ንዓይ ከቢድ እዩ ነይሩ። ካብ ቤት ትምህርቲ ሰውራ ምስ መጻኹ ግን ኣተባቢዑ፣ ኣደዓዒሱ፣ ነብቲ ኣሃዱ ጠጠው ኢለ ንክቕጽል ዝገበረኒ ሙሳ እዩ። ሙሳ ኩሉ እዩ። ንሙሳ መግለጺ ኣይረኽበሉን እየ ኣነ። ዕላሉ ጥዑም፣ ዝትርኽ ሰብ፣ ኣብ ዝኾነ ህሞት ሙሳ ዘተባብዕ፣ ፈቃር ስድራ ቤት፣ ሓብሓቢ ስድራ ቤት፣ ሓላይ፣ ኣላይ ስድራ ቤት እዩ ሙሳ። ደጀኒ ወይ ዳዕሮ ወይ ጽላል ናትና እዩ ነይሩ። ጽላልና ካይዳትና ሎሚ መዓልቲ እየ ዝብል ንሙሳ ኣነ። ብጽላል ዳዕሮ እየ ዝገልጾ ንሙሳ።